በስመ ኣብ ወልድ መንፈስ ቅዱስ ኣሃዱ ኣምላክ ኣሜን። እግዚኣብሔር ኣምላክ ካብ ጥንቲ ክሳብ እዛ ሰዓት እዚኣ ብምሕረቱ እናጠመተን ብርሕራሔኡን ዘንብረና ዘሎ ንስሙ ንዘለኣለም ይመስገን። ከምኡ ኸዓ ዘስተውዕል ልቢ ሂቡ ጥበብን ጸጋን ዓዲሉ ንዕኡ ከም ንኽተልን ንዕኡ ከም ንስዕብን ክገብረና ንለምኖ። ስለ ኩሉ ነገር እግዚኣብሔር ይመስገን። እምበኣር ቀዳማይ ክፍሊ ካብ ረኣና፣ ሕጂ ኸዓ ካልኣይ ክፍሊ። እታ ቀዳማይ ምዕራፍ ሓጢኣት ንእግዚኣብሔር ከም ዝጸርፍ ትብል ነይራ። ሕጂ ኸዓ ሓጢኣተኛ ንእግዚኣብሔር የዋርድ ትብል ኣርእስቲ ሒዝና መጺና ኣለኹ። ሓጢኣተኛ ንእግዚኣብሔር የዋርዶ። እምበኣር ዝጸርፍ ጥራይ ኣይኮነን። እውነት እዩ፣ ንሱ ሓጢኣት ብምግባር ጣዕሚ ከም ዘብሉ፣ ምንታይ ናይ ርእሱ ሓደ ታሕጓስ ነታ ናይ እግዚኣብሔር ጸጋ እምቢ ይብል። ኣብ ትሕቲ እግሩ እውን ንናይ እግዚኣብሔር ፍቕሪ ይረግጻ። እንካብ ሓደ ዓለም ጥራይ ዘይኮነስ፣ እንካብ 1000 ዓለም እኳ ናይ እግዚኣብሔር ጸጋ ዝበለጸት እያ እሞ፣ ሰብ ንሓደ መንግስቲ ወይ ንሓደ ዓለም ንምርካብ ናይ እግዚኣብሔር ፍቕሪ እንተጥፍአ፣ ዓብዪ ክፍኣት ምገበረ ነበረ። እንተኾነኸ ሰብ ስለምንታይ ንእግዚኣብሔር ይጸርፍ ኣሎ? ዳማይ መዝሙረ ዳዊት ምዕራፍ 19 ፍቕዲ 13። ምእንቲ ቁሩብ ነገርን ንቁጥዓኡ ክፍጽምን ኣእምሮ ከም ዘይብሉ እንስሳ ምእንቲ ሓደ ፍትወትን ከም ጢስ ንዝሓልፍ ምእንቲ ሓደ ነገርን ምእንቲ ናይ ርእሱ ከንቱ ዝኾነ ታሕጓስን እዩ። ሕዝቅኤል 13 ፍቕዲ 19። ሰብ ሓጢኣት ክገብር እሺ ክብል ክኸውን ወይ እምቢ ክብል ክኸውን እንክሓስብ ኣብ ኢዱ ሚዛን ሒዙ ወይ ናይ እግዚኣብሔር ጸጋ ዝበለጸ እንተኾነ ወይ ቁጥዓኡ ዝበለጸ እንተኾነ፣ እቱ ፍጻሜን እቱ ጢስን እታ ከንቱ ዝኾነት ታሕጓስን ዝበለጹ እንተኾኑ ሚዛኑ ይፍትን። ሓጢኣት ክፍጽም እሺ ምስ በለ ግዜ ሻቡ ብውሽጢ ልቡ ከም ዝሓሰቦ እንካብ መለኮታዊ ጸጋ እታ ዝፈጸማ ከንቱ ፍትወት ከም ትበልጽ ገምጊሙ ይገልጽ። እንሆኸስ እግዚኣብሔር ብሓጢኣተኛ ክንደይ ከም ዝተዋረደ ንርኢ ኣለና። ዳዊት ናይ እግዚኣብሔር ዕቤትን ልዕልናን እናሓሰበ፣ "ኦ ጎይታይ፣ ንኣኻ ዝመስል መን እዩ? መን ኣሎ?" ይብል ነበረ። መዝሙር 34:10። እግዚኣብሔር ከኣ ብሓጢኣተኛ ምስ ከንቱ ዝኾነ ነገር ከም ዝተተኻኸለ፣ ብፍጹም ውርደት እውን ከም ዝተዋረደ እናረኣየ፣ "ብምንታይ ነገር መሰልኩምኒ? ምስ ምንታይስ ኣስተኻኸልኩምኒ?" ይብል ይብለና። ኢሳያስ 41። ምእንትዚ እንካብ ጸጋይ እታ ከንቱ ዝኾነት ታሕጓስ ትበልጽ በለ። ሓደ ኢዱ ሰልቢያኖ ዝበሃል ሓደ ሊቅ እምበኣርከስ ደጊም ከንቱ እንካብ ዝኾነት ናይ ቁጥዓ ፍትወትን ከንቱ እንካብ ዝኾነት ነገርን ኣብ ቅድሚ ዓይንኻ ተዋረደን ተናዕቀን ምዃን ዝተገብኦ እግዚኣብሔር በይኑ ድዩ በለ። በዚ ከምዙይ እውን ሓጢኣተኛ ብሓደ ናይ ርእሱ ታሕጓስ ንእግዚኣብሔር ምስ በደለ ከም ፍጻሜኡ ገቢሩ ነታ ጣዕሙ ከም ኣምላኹ ይሪኣ። ቅዱስ ሄሮኒሞስ እውን ኩሉ ሰብ ንዝደለዮ ሓደ ነገር እንተኽበረ ንኡ ከም ኣምላኹ እዩ። ናብ ውሽጢ ልቡ ዘሎ ዓመፅ እውን ከም ሓደ ዝኸበረ ጣዖት እዩ በለ። በዚ ምኽንያት እዙይ ሊቅ ዝኾነ ቅዱስ ቶማስ ንተድላታት እንተፈቶኻ እተን ተድላታት እቲኣተን ኣምላኽካ ይበሃላ ከም ዝበለ፣ ቅዱስ ቆጵርያኖስ እውን ሰብ እንካብ እግዚኣብሔር ኣብሊጹ ዘኽብሮ ነገር ኩሉ ኣምላኹ ይገብሮ በለ። ዘረባኦም እንካብ እግዚኣብሔር ምስ ሸፈተ፣ ህዝቢ ኩሉ ንጣዖት ምእንቲ ከምልኹ ክስሕብ ተግሄ። ምእንቲ እዙይ እቶም ጣዖታት ምስ ቀረበሎም፣ "ኦ እስራኤል፣ እንሆ ኣማልኽትኹም።" ቀዳማይ ነገሥት ምዕራፍ 12 ፍቕዲ 28። ሰይጣን ንሓጢኣተኛ ደስ እተብል ነገር እናቐረበሉ ከማኡ ይገብር። ከዓ እውን ናብ እናቐረበሉ ከምኡ ይገብር። ናይ እግዚኣብሔር ነገር ምንታይ ክገብሮ? እንሆ ኣምላኽ እዛ ፍትወት እዚኣ፣ እዛ ደስታ እዚኣ እያ ኣምላኽ ክኸውን። ነዙይ ምረጽ፣ ንእግዚኣብሔር እውን ግደፍ ይብሎ። ሓጢኣተኛ እውን እሺ ምስ በለ ከምዙይ ይገብር። ናብ ልቡ ኣምላኽ ገቢሩ ናቱ ታሕጓስ እቲኣ ይሰግደላ። ኣብ ልቡ ዘሎ ዓመፅ እውን ከም ሓደ ዝኸበረ ጣዖት እዩ። ሓጢኣተኛ ንእግዚኣብሔር እንከዋርዶ እንከሎ ኣብ ቅድሚኡ እንተዘይከውን ደሓን ምኾነ ነበረ። እንተኾነ ኣይከምዙይን፣ እግዚኣብሔር ኣብ ኩሉ ስፍራ ይነብር እዩ እሞ ኣብ ቅድሚ ገጹ ይጽረፍን ይዋረድን። ኤርምያስ 23:24። ሓጢኣተኛ ኣቐዲሙ ነዚ ነገር እዚ ይፈልጥ። ሽሕ እኳ ኣብ ቅድሚ ዓይኑ ከም ዝበሎ እንተፈለጠ፣ እግዚኣብሔር እንከየቆጥዖ ኣይተርፍን። ምድላይን ልመናን። ደጊም ኣምላኸይ ፍጹም ሕያዋይ ንስኻ ኢኻ። ኣነ ግን ንርእሰይ ደስ ከብል ሓደ ግዜ ንዘይትድንጉይ ንሓንቲ ምስኪን ፍትወት ለወጥኩኻ። እንተኾነኸ ሽሕ እኳ እንተተዋረድካ ብዝደለኽዎ ግዜ ይቕረታ ትቕርበለይ ኣለኻ። ክንዲ ዝበደልኩኻ እንተተነሳሕኹ ብጸጋኻ ከም ትመልሰኒ ተስፋ ትህበኒ ኣለኻ። እወ፣ ኦ ጐይታይ፣ ከማኡ ኢለ ስለ ዝተዋረድኩኻ ብፍጹም ልበይ ይጠዓስ ኣለኹ። ብልዕሊ ኩሉ ክፍኣት ንሓጢኣተይ እጸልእ ኣለኹ። እንሆ ተስፋይ፣ ናባኻ እንተተመለስኩ ኣቐዲምካ ቶሎ ቢልካ ከም ትቕበለንን ወድኻ ገቢርካ ከም ትሓቕፈንን ኣይጠራጠርን። ኦ መጠረሻ ዘይብላ ቸርነትካ ኣመስግና ኣለኹ። እንተኾነኸ ሕዚ ሓግዘኒ፣ እንካባኻ ክርሕቕ ኣይደልን። ኣይትድለ፣ ገሃነም እሳት ምፍታነይ ኣይዓርፍን። ግን እንካባኻ ገሃነም እሳት ንስኻ ትሕይልን ወሳኒኡን ኢኻ እሞ፣ ኣባኻ ተተጸጋዕኹ እንካባኻ ከም ዘይፍለ እፈልጥ ኣለኹ። ኦ ጐይታይ፣ ሕዚ እነግረካ ከም ዘለኹ ብርሃን ሃበኒ፣ ሓይሊ ሃበኒ፣ ንወትሩ ዝኸውን ናይ ምዝውታር ጽንዓት እውን ሃበኒ፣ መንግስተ ሰማይ ሃበኒ። ዓይንተና ነገር እውን ናይ ነፍሳት እውነተኛ መንግስተ ሰማይ ዝኾነ ፍቕሪኻ ሃበኒ። ከምዚ ቢለ ንወትሩ ከም ዝልምነካ ክትህበኒ እውን ዝደልዮ ጸጋ እዚ እዩ። ኦ ፍጹም ሕያዋይ፣ እፈትወካ፣ ንወትሩ እውን እፈትወካ እደሊ። ምእንቲ ናይ ኢየሱስ ክርስቶስ ፍቕሪ ስምዓኒ። ናይ ሓጢኣተኛታት መጸግዒት ዝኾንኪ ቅድስቲ ማርያም፣ ንኣምላኪ ክፈቱ ንዝደሊ ሓደ ሓጢኣተኛ ርድእዮ። ኣቦና ኣብ ሰማይ ትነብር፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ እውን ኣብ ምድሪ ይኹን። መግቢ ዕለትና ሎሚ ሃበና፣ ዝበደሉና ከኣ ይቕረ በለልና፣ ንሕና እውን ዝበደሉና ይቕረ ከም ንብል። ኣብ ፈተና ኣይተእትወና፣ ካብ ክፉእ ኣድሕነና፣ ከመይ መንግስትን ሓይልን ክብርን ንዘለኣለም ናትካ እዩ። ሰላም ንኣኺ ኦ ማርያም፣ ጸጋ ዝመልኣኪ እግዚኣብሔር ምሳኺ እዩ። ካብ ኣንስቲ ዝተባረኪ ኢኺ፣ ናይ ከርስኺ ፍረ ኢየሱስ ከኣ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንኣና ንሓጥኣን፣ ንሕጅን ንግዜ ሞትናን ኣሜን። ስብሓት ንኣብን ንወልድን ንመንፈስ ቅዱስን ይኹን፣ ጥንቲ ከም ዝነበረ ሕጂ ከኣ ንወትሩ ንዘለኣለም ኣሜን። ኦ ንግስተ ሰላም ሰኣሊ ለና። ኦ ረዳኢተ ክርስቲያን ሰኣሊ ለና። ኦ ቅዱስ ዮሴፍ ለምነለይ። ኦ ቅዱስ ዮሴፍ ለምነለይ። ኦ ቅዱስ ሚካኤል ለምነለይ። በስመ ኣብ ወወልድ መንፈስ ቅዱስ ኣሐዱ ኣምላክ።